ዓብዱራሕማን ቀዳመይቲ ኣብዛ ናይ መወዳእታ ዛዛሚት ፓነል ማለት እዩ። ፓነል ሓሙሽተ ክልተ ኣርእስታት ኣለዋ። ቀዳመይቲ ኣርእስቲ ምምካት ኣብ ዲያስፖራ ዘሎ ምትፍናን እትብል ብኡስታዝ ዓብዱራሕማን ሰይድ ክትቀርብ እያ። ካልኣይቲ ተኣሽሙ ከዓ ካልኣይቲ ፓነል ከዓ ዘላትና ብናስር ትቐርብ ከዓ ልፍንቲ ንምጥባቕ ሃገራዊ ልኡላውነት ዝብላ እዘን ፔፐራት እዚአን ክቐርባ እየን። ነብሲ ወከፎም 15 ደቂቕ ኣለዎም። ዝተረፈ ብሕቶን መልስን ካብ ገዛ ከነህብትሞ ኢና ማለት እዩ። እሞ የቐንየልና ኩልኻትኩም ዝመጻኹም ከዓ ንበዓሉ እዚ ኣኼባ ከምዚ ገይሮም ዝኣከቡና ንሱ ከዓ ብጣዕሚ የመስግን። የቐንየለይ ኡስታዝ ኣኽበረት። ምስጋናይ ኦፍ ኮርስ ነቶም ኣሰናዳእቲ፣ ብፍላይ ከዓ እዚኣ ኣኼባ እዚኣ ናይ ብሓቂ ፕሪንስፕል ናይ ህዝባዊ ግንባር እዮም ወሲዶም። ሓደ ግዜ ምስ ሓደ እንዳዕለልና ህዝባዊ ግንባር ኣይትኸውንን እያ ዝብል እምነት የብሉን፣ ትኸውን እያ እዮም ዝብሉ። ሕጂ ከምኣ ምስ በልክዎ ሓቅኻ ኢኻ ኢሉኒ፣ ሓንቲ ዕላል ኣዕሊሉኒ፣ ዘይትኸውን ነገር ከም ዝኾነ። ንሳ እንታይ ነይራ፣ ኣብቲ ናይ ግዜ ናይ ወራራት ናይ ኢትዮጵያ ኣብ ኣዲስ ኣበባ ዝነበረ ናይ ሻዕብያ ናይ ሴል እንታይ ትእዛዝ ተዋሂቦም፣ ካብ ኣዲስ ኣበባ ነፈርቲ ንኣስመራ ዝኸዳ ኣለዋ። ሓለፍቲ ናይዚኣ ነፈርቲ እዚኣን ኣፅዋር ሒዘን ስለ ዝኸዳ ትረኽብዎ ተባሂሎም። ዋ፣ እዚ ደኣ ከመይ ጌርካ እዩ ዝርከብ? ምኽንያቱ እዚ ቀጥታ ናቱ ሊንክ ምስ መንግስቱ እዩ። ስለዚ ዋላ ብሚኒስተር ጌርካ ዋላ ብሓላፊ ጌርካ ክትበፅሖ ኣይትኽእልን ኢኻ ተባሂሎም። ትገብርዋ ተባሂሎም። ኤኒወይ፣ ኣብ መወዳእታ ገይሮማ፣ ነዋሕ ስቶሪ እያ፣ ከሕፅራ፣ ከም ትግበር ኣርእይዎም ማለት እዩ። ኣርእዮሞም እቲ ውድብ ሓቅኻ ኢኻ ገለ ኢሎም። ሕጂ እውን እዚኣ ኣኼባ እዚኣ በቲ ዝተረኽበ ካንስሌሽንስ ናይ ነፈርትን ናይ ካልእን ምተረፈት ነይራ፣ ግን ኣይትኸውንን እያ ተባሂሉ። እዚ ሓደ ካብቲ ጸጋታት ናይ ባህሊ ናይ ህዝባዊ ግንባር ንውድሶን ነኽብሮን እዩ። ስለዚ የቐንየልና። ኢንፋክት ነዚ ብድሆ እዚ ገጢምኩም ነዚ ኣኼባ እዚ ክትገብሩ ምብቃዕኩም ናይ ብሓቂ ፍሉይ ከዓ ምስጋና ተወሳኺ ይግብኣኩም ማለት እዩ። ኣብታ መደረና ክንኣቱ ኢና። ሕጂ እታ ዝተዋህበትኒ ኣርእስቲ እታ ናይ ኣብ ዳያስፖራ ዘሎ ዲቪዥን ከመይ ጌርካ ትሰግሮ ወይ ከዓ ትብድሆ እዩ። ዳርጋ ኩሉ ክበሃል ስለ ዝቐነየ ብዙሕ ዝደጋገም የብሉን። እቲ ቀዳማይ ከም መፋለጢ ዳያስፖራ ክበሃል ከሎ እቲ ናይ ስደት ሕብረተሰብ ማለት እዩ። ንሱ ከዓ ንሕና ማለት እዩ። ኣብ ስደት ዘሎ ኤርትራዊ ንዑ ማለት እዩ፣ እቲ ናይ ስደት ሕብረተሰብ። ንምንታይ እምበኣር ብዛዕባ ናይ ስደት ሕብረተሰብ ንግደስ? እዚ ሓደ ቀዳማይ ሕቶ እዩ። ናቱ ኣብ ውሽጡ ዘሎ ዲቪዥን ይኹን ኣብ ውሽጡ ዘሎ ስኒት ንምንታይ ንግደሰሉ? ናይ ውሽጢ ናይ ደገ ሕብረተሰብ ዓቢ ተራ ኣለዎ። ትማሊ ሓደ ካብቶም ፓነሊስትስ ክዛረብ ጸኒሑ እንታይ ይብል? ኣብ በዓል ኢንድያ ናይ ዳያስፖራ ሮል ዓቢ ምዃኑ፣ ብረሚተንስ ይኹን ብኻልእን ብኻልእን ብዙሕ ኣበርክቶ ከም ዘለዎም ይዛረብ ነይሩ። ሓቂ እዩ። ኢንፋክት ብናይ ወርልድ ባንክ እንድሕር ስታቲስቲክስ ርኢኹም፣ ኣብ ገለ ዓድታት ናይ ዳያስፖራ ኮንትሪቢዩሽን ኣብ ቁጠባ ናይቲ ሃገራት ልዕሊ 20፣ ልዕሊ 30 ካብ ሚእቲ ይበጽሕ ናይቲ GDP ማለት እዩ። ሕጂ ቁጠባዊ ኣገዳስነት ኣለዎ ማለት እዩ ዳያስፖራ። ካልእ ኣገዳስነት እውን ኣለዎ፣ ፖለቲካዊ ኣገዳስነት እውን ኣለዎ ማለት እዩ። ፖለቲካዊ ኣገዳስነት ኣለዎ ክበሃል ከሎ ከዓ ኣብ ክንደይ ይምቀል? ኣብ ክልተ ይምቀል። ሓደ ሃገራዊ ፖለቲካ፣ እቲ ናይ ውሽጥና ናይ ፖለቲካ ማለት እዩ። እቲ ካልኣይ ከዓ እቲ ኢንተርናሽናል ፖለቲካ፣ ኣብኡ እውን ብዙሕ ተራ ኣለዎ እቲ ዳያስፖራ ማለት እዩ። ስለዚ ነዚ ኣብ ግምት ንምእታው ማለት እዩ። እቲ ናይ ውሽጢ ፖለቲካ ብብዙሕ ዓይኒ ክረአ ይከኣል እዩ። ብምብዳህ ናይ ሰብኣዊ መሰላት ግህሰት ይኹን ናይ ዝኾነ ዝግበር ጌጋታትን ገለመለን ዓው ኢሉ ክዛረብ ዝኽእል፣ ብፍላይ ካብ ሃገራት ከም ናትና ብዙሕ ናይ ሚድያን ናይ ካልእን መሰላት ዘይብለን፣ ዓቢ ተራ እቲ ድምፂ ናይ ህዝቢ ኮይኑ ክስማዕ ዝኽእል እቲ ዳያስፖራ እዩ ማለት እዩ። ስለዚ እዚ ኣገዳስነት ኣለዎ። ኣብቲ ኢንተርናሽናል ፖለቲክስ ከ? ኣብ ኢንተርናሽናል ፖለቲክስ እውን ከምኡ ማለት፣ እቲ ዓበይቲ ተፃወታይ ኣብ ዓለም ኣብ ናይ ወርልድ ኦርደር ዘለዉ ሃገራት ሕጂ ኣብዚ እዋን እዚ ኣሜሪካ ኣላ፣ ሕብረት ኣውሮፓ ኣሎ፣ ሩስያ ኣላ፣ ቻይና ኣላ፣ ካልእ ኣሎ። ስለዚ ኣብ ሕብረት ኣውሮፓ ኣብቲ ሲስተም ናይቲ ዩሮፒያን ዩኒየን ስትራክቸር እንድሕር ሪኢኹም ንናይ ሲቪል ሶሳይቲ ዘእንግድ ኣሰራርሓታት ኣሎ። ስለዚ በዚ ቢልካ ብዙሕ ምስኣቶም ክትዛረብ ትኽእል ኢኻ። ስምምዓት ዝገብርዎ ንሳቶም ባይላተራል ድዩ ማልቲላተራል ድዩ ምስቲ ንዓና ንሃገርና ዝትንክፍ ኣብኡ እውን ኣቲኻ ክትዛረበሉ ትኽእል ኢኻ ማለት እዩ። ስለዚ እዚ ኣገዳስነት ኣለዎ ኣብቲ ኢንተርናሽናል ፖለቲክስ ምስቲ ሃገርናን ረብሓታት ናይ ሃገርናን ዝሰማማዕ ዓይነት ኣሰራርሓ ንክሰርሑ ከምኡ ዓይነት ፍሬንድሊ ዝኾነ ፖሊሲታት ንክኽተሉ ጸቕጢ ናይ ምግባር ዕድል ኣለዎ እቲ ዳያስፖራን ማለት እዩ። ካብኡ እውን ሓሊፍካ ሎምቅነ ምናልባት ኣብዘን ዝሓለፋ ቁሩብ ዓመታት እናተቐላቐሉ ዝመፁ ኣለዉ ኤርትራውያን ኣብ ፓርላማ፣ ኣብ ኮንግረስ፣ ኣብ ካልእ ዝኣትዉ ኣለዉ። እዚኦም እውን ዓቢ ተራ ክፃወቱ ይኽእሉ እዮም። ኣብ ውሽጢ እቲ ፖሊሲ ሜከርስ ኣብ ውሽጡ ኮይኖም ብዙሕ ፀወታ ክፃወቱ ይኽእሉ እዮም፣ ንሃገርና ዘርብሕ ማለት እዩ። ወላ ሓንቲ ከዓ ነውሪ የብሉን። ዝኾነ ናይ ዳያስፖራ ኮሚዩኒቲ ናይ ሰርቢያ ድዩ ናይ ራሽያ ድዩ ናይ ዝኾነ ንሃገሩ ኣሕሊፉ ኣይህብን እዩ። ኩሉ ግዜ ኣብቲ ዘለዎ ዓዲ ንናይ ሃገሩ ረብሓታት ወላ እተን ሃገራት ባዕለን እተን ፓርቲታት እተን ሰልፍታት ንገዛእ ርእሰን ኣባላት ናይተን ፓርላማ እንድሕር ኣብታ ከባቢ ናቱ ኣብታ ናቱ ኮንስቲትዌንሲ ዝበሃል ቁፅሩ ዓቢ ዝኾነ ወይ ከዓ ኢንፍሉዌንሻል ድምፂ ዘለዎም እንድሕር ኣለዉ እቲ ፖሊሲ ዝግበር ኣብቲ ፓርላማ ምስቲ ናይዚ ኮንስቲትዌንት ዝኾነ ሰብ ወይ ከዓ ሃገር ወይ ናቱ ናይ ትውልዲ ሃገር ምስኡ ከም ዘይጋጠም ንክኸውን ፃዕሪ ይገብር እዩ። ንስኻ እውን ድምፂ ከተስምዕ ትኽእል ኢኻ። ከምኡ እንተዘይገበርካ ከዓ እዛ ቮት ናተይ ክነፍገካ እያ ክትብሎ ትኽእል ኢኻ። ስለዚ ዳያስፖራ ብካልእ ወገን ከዓ ከምዚ ዓይነት ኣገዳስነት ኣለዎ። እዚ ጥራሕ ከም ንምንታይ ንግደስ ክበሃል ከሎ ካብዝን ወድዝን ተላዒልና ኢና ንግደስ ማለት እዩ። እቲ ተርኡ ዓቢ ስለ ዝኾነን ማለት እዩ። ተርኡ ከዓ ከም ዝበልኮ ብቁጠባን ብፖለቲካን ብሚድያን ብካልእን ክረአ ይከኣል እዩ። ምስቲ ናይ ቁጠባ ተኣሳሲርካ ካልእ እውን ኣሎ። ንሱ ከዓ እንታይ እዩ? ኣብ ኢንቨስትመንት ክትመፅእ ከለኻ ኣብ ደገ ዘሎ ሓይሊ ናይ ኢንቨስትመንት ከማን ቀሊል ኣይኮነን። እሱ ጥራሕ ዘይኮነ እቲ ብደገ ዘሎ ኢንቨስተር፣ ሃገራዊ ኢንቨስተር ናቱ ድራይቪንግ ፎርስ ኩሉ ግዜ ኢንቨስተርስ እንታይ እዮም ዝኾኑ? ፕሮፊት ድሪቭን እዮም ዝኾኑ። ረብሓ ከመይ ጌርካ ፕሮፊት ተምፅእ። ወዲ ሃገር ኢንቨስተር እንድሕር ኮይኑ ግን ቅድሚ እታ ፕሮፊት ዘቐድማ እንታይ እያ? ዲቨሎፕመንት። ሃገሩ ከመይ ገይሩ የማዕብል። ተስተባሂልኩምሉ ቁማር ከይተባህሉ ከሎ ብዘሎ ኣብ ኣስመራ ስርዓት ብዙሓት ኤርትራውያን ኢንቨስተርስ ይኸዱ ነይሮም። ንኤርትራ ኢንቨስት ክገብሩ፣ ዓዶም ከማዕብሉ፣ ቁሸቶም ከማዕብሉ፣ ገለመለ ከማዕብሉ ይኸዱ ነይሮም እዮም። ሕጂ እቲ ሃገራዊ ኢንቨስተር፣ እቲ ኣብ ዳያስፖራ ዘሎ ሃገራዊ ኢንቨስተር ብቲ ግዝያዊ ረብሓ ከመይ ጌርካ ፕሮፊት ጌርካ ትሃድም ኣይኮነን ኢንቨስትመንት ናቱ። ናቱ ኢንቨስትመንት እቲ ድራይቪንግ ፎርስ ናቱ ኩሉ ግዜ ዓደይሲ ከመይ ገይረ የማዕብላ፣ ከመይ ገይረ ዘሎ ኩነታታ ምዕባልያ ጥራሕ ምምዕባል ዘይኮነ ሳስቴይነብል ከዓ ይኸውን። ሞር ሳስቴይነብል ንሱ ይኸውን። እዚ ከምዚ ሕጂ ናይ ፊዮሪ ኢንቨስተርስ መፂኦም ናይ ዓመት 2 ዓመት ፕሮፊት ገይሮም ድሓር እቲ መሬት ክቕየር ምስ ጀመረ ሓዲጎሞ ዝሃድሙ ኣይኮኑን። ስለዚ ሳስቴይናብሊቲ እውን ኣለዎ ማለት እዩ። ኣብቲ ዲፕሎማሲ እውን ጠቒሰዮ ኣለኹ። ካልእ ኣገዳሲ ናይ ዳያስፖራ ከዓ ኣሎ። ንሱ ከዓ እንታይ እዩ? ኣካዳሚያዊ። ብዙሓት ንኣብነት ሕጂ ከም በዓል ኣምባሳደር ካልኦት ካብ ዳያስፖራ እዮም ከይዶም ንሜዳ ማለት እዩ። ንሕና ንኣሽቱ ኮለና ክንሰምዕ ኮለና ኣብ ሜዳ እኮ ካብ ኣውሮፓን ኣሜሪካን ትምህርቶም ገዲፎም ካብ ማእከላይ ምብራቕን ዲግሪታቶም ሰቒሎም ድዮም ወላ ኣቋሪፆም ሜዳ ዝኣተዉ ኣለዉ ክበሃል ከሎ ክንዲ ምንታይ ስምዒት ይፈጥረልካ። እቲ ጉዳይ ከዓ ክንዲ ምንታይ ጀስት ኮዝ ምዃኑ ትርድኦ ማለት እዩ። ክንዲ ምንታይ ሳክሪፋይስ ከም ዝገብር እዚ መንእሰይ እዚ ዘርኢ እዩ ነይሩ። ብጀክኡ ከዓ እዚኦም መፂኦም ዘለዉ ትምህርቲ ዓቕሞም ሒዞም ኣቢሎም ኣብቲ ዝሰርሖን ኣብቲ ዝነጥፎን ዝነበሩ ናይ ቃልሲ ፀፍሕታት ክንደይ ዓይነት ኣበርክቶታት ከም ዝገብሩ ከዓ ኩላና ንፈልጦን ንርእዮን ዝነበርና እዩ። ኣካዳሚ ክበሃል ከሎ ከዓ ኩሉ ግዜ ምስ ሪሰርች ዝተኣሳሰረ እዩ። ስለዚ እቲ ናይ ኣካዳሚክ ሪሰርች ኢንስቲትዩሽንስ ዝበሃል እዚ ከዓ መብዛሕትኡ ብዝማዕበለ ደረጃ ከዓ ኣብ ደገ ኣሎ። ኣብ ሃገርና ብጀካ እቲ ኮነ ኢሉ ዝተዓፅወ ዘይኮነስ ወላ ኮነ ኢሉ ኣበረታቲዕዎ እውን ነይሩ እንተዝኸውን ሲ ስቲል ክንድቲ ዓቕሚ ናይ ዓበይቲ ሃገራት ናይ ኣውሮፓን ናይ ካልእን ኣይምበፅሐን ነይሩ። ስለዚ ኣገዳስነት ናይዚ እንታይ እዩ? ኣብ ደገ ዘሎ ኣብ ዳያስፖራ ዘሎ ዓቕሚ ሰብ ኢንፋክት ገለ ሃገራት ክሳብ ሚኒስትሪ ከይተረፈ ብዛዕባ ዳያስፖራ ዝግደስ ሚኒስትሪ ይገብራ ኣብቲ መንግስቲ። ንናይ ዳያስፖራ ሚኒስተር ይገብራ። ስርሑ ከመይ ጌርካ እዚ ዓቕምታት ናይ ገንዘብ ድዩ ናይ ፖለቲካ ድዩ ናይ ዲፕሎማሲ ድዩ ናይ ካልእ ምስ ናይ ኣካዳሚን ናይ ካልእን ከመይ ጌርካ ነዚ ኣብ መዓላ ናይ ጥቕሚ ሃገር ተውዕሎ ነዚ ዝከታተል ፍሉይ ዝኾነ ሚኒስትሪታት ይግበረሉ እዩ። ስለዚ እዚ ዓቕሚ እዚ ከዓ ኣገዳሲ ኣብ ዳያስፖራ እዩ ዘለዎን ማለት እዩ። ስለዚ ኣቕሊልካ ዝረአ ኣይኮነን። እምበር እዚ ካብ ኮነ ፀገም ኣሎ ኣብ ዲያስፖራ፣ ኣብ ኤርትራዊ ዳያስፖራ ኢና ንብል ዘለና። ፀገም ኣሎ። ልክዕ ብዙሕ ፀጋታት ኣሎ፣ ፀገማት ከዓ ኣሎ። እዚ ፀገማት እዚ ኸ እንታይ እዩ ክበሃል ከሎ ኣነ ቁሩብ ኣብ ሰለስተ ነጥብታት ክመቓቕለን ፈቲነ ኣለኹ። ባዕልካትኩም ከዓ ትውስኾ ትኽእሉ ማለት እዩ። ሓደ ባህርያዊ ፀገም ኢለ ኣለኹ ወይ ከዓ ባህርያዊ ብድሆ። ንሕና ኩሉ ግዜ ፀገም ዝበሃል ከም ብድሆ ኢና ንሪኦ። እንታይ ማለት እዩ? ኣብ ቅዱስ ቁርኣን ሓንቲ ቨርስ ኣላ። ኩሉ ግዜ እንታይ ትብል? "وعسى أن تكرهوا شيئا وهو خير لكم።" ሕጂ ኣነ ራሽናላይዝ ክገብር እንድሕር ኮይነ ዝኾነ ዓይነት ፀገም ወይ ከዓ ብድሆ ከጓንፈና ከሎ ካብ ፀገም እዚ ተዋሓደ ተዋሓደ ትምህርቲ ሒዝና ንወፅእ ማለት እዩ። ገለ ንመሃረላ ማለት እዩ። እታ ፀገም ሲ ተምህረና እያ። እንተበዝሐ ከዓ እዚኣ ፀገም እዚኣ ከዓ ናብ ሓደ ኣወንታዊ ንቅድሚት ዘሰጉም ስጉምትታት ንምውሳድ ከዓ ትሕግዘና ማለት እዩ። ስለዚ እቲ ፀገም ክበሃል ከሎ ከምዚ ፀገም ተሰኪምካ ኮፍ በል ማለት ዘይኮነ፣ ከም ብድሆ ወሲድካ ካብዚ ብድሆ እዚ እንታይ ትመሃር፣ ንዝመፅእ ከ እንታይ ክትገብር ትኽእል፣ ከምዚ ዓይነት ብድሆታት ከዓ ንካልኣይ ግዜ ከየጋጥመካ ከዓ እንታይ ዓይነት ባይታታት ትፈጥር፣ እዚ ይሕግዘካ ማለት እዩ። ስለዚ ሓደ እቲ ባህርያዊ ብድሆ ማለት እዩ። እቲ ካልኣይ እቲ ፖለቲካዊ ብድሆ፣ እቲ ሳልሳይ ከዓ እቲ ጉጅለኣዊ ብድሆ። እዚአን ሰለስተ ምናልባት ኣብአን ክሓፅረን ፈቲነ ኣለኹ ማለት እዩ። ባህርያዊ ብድሆ ክበሃል ከሎ እንታይ እዩ? ክትግምቱ ትኽእሉ ኢኹም። ከም መእተዊ ነግረኩም፣ ንኣብነት ጀነሬሽናል ፀገም ኣሎ። ሓደ ጀነሬሽን ምስቲ ካልኣይ ጀነሬሽን ናይ መሰጋገሪ ድልድይ ብዙሕ የብልናን ኣብዚ እዋን እዚ። ስለዚ ሓደ ፀገም ኣሎ ማለት እዩ። ካልእ ኣብ መንጎ ጀነሬሽንስ ከዓ ጋፕ ኣሎ፣ ናይ ባህልን ናይ ካልእን ኣሎ። ንኣብነት ኣብ ግዜ መግዛእቲ ኢትዮጵያ ዝዓበየ ጀነሬሽን ምስ ግዜ ሰውራ ዝዓበየ ጀነሬሽን ምስ ግዜ ደውላ ዝዓበየ ጀነሬሽን፣ ብፍላይ ከዓ ብናይ ሳዋ ሶሻል ኢንጂነሪንግ ዝሓለፈ ጀነሬሽን ኩሉ ነናቱ ስምብራታት ኣለዎ ማለት እዩ። እዚ ስምብራታት እዚ ተረዲእካ ንዑ ዝኸውን ብሪጅ ክትፈጥረሉ ተዘይክኢልካ እቲ ዝግበር ናይ ሳክሴሽን ፕላን ይኹን ወላ ናይ ምርኻብ ይኹን ናይ ምስግጋር ናይ ምውርራስ ዕድልን ባህልን ይተርፍ ማለት እዩ። ሓቀይ ዶ? ስለዚ እዚኣ ከምዚኣ ኣላትና፣ ሓንቲ ብድሆ ኣላትና ማለት እዩ። ክንሓስበላ ናይ ግድን ኣይኮነን እታ ፍታሕ። ምናልባት ሓውና ናስር ገለ ክገልፅ ይኽእል እዩ ወይ ክጠቕሳ ይኽእል እዩ፣ ግን ደሓን ተዘይኮነ እውን ንሕሰበላ። ምክንያቱ ዘይወራረስ ወለዶታት እንድሕር ተፈጢሩ ሓደጋ እዩ ንሃገርና ማለት እዩ። ስለዚ ምውርራስ ኣገዳሲ እዩ። እዚኣ ሓንቲ ፀገም ኣላ ማለት እዩ። ካልእ ኸ? ካልእ ስቲል ኣብታ ቀዳመይቲ ባህርያዊ ፀገም ኢና ዘለና። ባህርያዊ ክበሃል ከሎ ምስ ክውንነት ንሕና ዘምፀናዮ ኣይኮነን፣ ክውንነት ዘምፅኦ እዩ። ስለዚ ነዚ ክውንነት እዚ ፅቡቕን ሕማቕን ክህልዎ ይኽእል እዩ፣ ግን እቲ ሕማቑ ወይ ከዓ እቲ ናቱ ቻለንጅ ከመይ ጌርካ ኦቨርካም ትገብሮ እዩ። እሱ ከዓ እንታይ እዩ? ኤትኖ ካልቸራል ሪጂናል ትራይባል ገለመለ ኢለ ገሊፀ ኣለኹ። እሱ ከዓ እንታይ እዩ? ኣውራጃዊ፣ ባህላዊ፣ ቋንቋዊ፣ ኩሉ ወዘተረፈ እዚ እውን ኣለና። ሓንቲ ኤርትራ ከምቲ ምንኣሳ ይኹን ከምቲ ዋሕዲ ህዝባሲ 1941 ናፅነትና ወሲድና ነርና እንተንኸውን ሎሚ ዳርጋ ከም ስዊዘርላንድ ኩሉ ኤርትራዊ ካብ ሰለስተ ክሳብ ኣርባዕተ ቋንቋ ብቐሊሉ ዝዛረብ፣ ብቐሊሉ ክረዳዳእ ዝኽእል፣ ዓቢ ጽርግያታት ሃይወይ ጌርካ ካብ ራስ ዱሜራ ንራስ ቄሳር ምናልባት ኣብ ውሑዳት ሰዓታት ትበጽሐን ምኾነ ነይሩ። ስለዚ እቲ ሞቢሊቲ ከማን ቀሊል ምኾነ ነይሩ። እቲ ትሬድን እቲ ገለ፣ so፣ ከምኡ ዕድል ስለ ዘይተረኽበ እሱ እውን ሓደ ጸገም ክኸውን ይኽእል እዩ። ድሕር ኣስተባሂልና ንዑ ዝኸውን ፍታሕ ዘይረኸብናሉ ከጸግመና ይኽእል እዩ። እቲ ናይ ቋንቋ ይኹን ናይ ባህልን ናይ ኣውራጃ ናይ ካልእን ብቐሊሉ ከዓ በቶም ክፉኣት ክምዝመዝ ይኽእል እዩ። ስለዚ እዚ ከም ሓደ። ሳልሳይ ባህርያዊ ጸገም ከ እንታይ እዩ? ኢግኖራንስ፣ ድንቁርና። ድንቁርና። ድንቁርና እውን ኣሎ። ሓሓንሳብ ሰኣን ምፍላጥ፣ ሰኣን ምርዳእ፣ ሰኣን ምፅዋር፣ እሱን ገዛ ርእሱ ሓደ ዓብ ፀገም ክፈጥረልና ይኽእል እዩ። ሰኣን ምፍላጥ ንሓደ ወዲ ሃይማኖት ወይ ኣውራጃ ወይ ገለ ንበስ ናብዚኣ ሽሙ እከለ ስለ ዝኾነ ትፀልኦ። ድንቁርና እዩ እዚ። ካብኡ ትጥቀሞን ትርብሖን ብዙሕ እንከለካ ግን ብሰንኪ ድንቁርናኻ ባሪየር ትፈጥር ማለት እዩ። ሳይኮሎጂካል ባሪየር ክብሎ እዩ። ተኻለይቲ እቲ ፖለቲካል ዝበልናዮ፣ እቲ ፖለቲካል ከዓ ቀዳማይ እቲ ውሽጣዊ ኣሎ፣ ካልኣይ ከዓ እቲ ግዳማዊ ኣሎ። እቲ ግዳማዊ ትማሊ እውን ክዝረበሉ ዝፀንሐ እዩ። ሓደ ወዲ ሃገር ሲ ኤርትራዊ ዜጋ ዝኾነ ሲ ኤርትራ ፍሪሱ ካልእ ሓንቲ ፋሽስታዊት ዝኾነት ኤትኖሴንትሪክ ዝኾነት ዓባይ ገለመለ ኢሉ ስግረዶብ ዘላ ብሄር ትኹን ዋላ ዝኾነ ትኹን ከምኣ ዝዓይነታ ክምስርት የኽእል ከሎ እንታይ ይኸውን ዘብሎ? ሕጂ ነዚ እውን ከም ፀገም ንሪኦ፣ ግን ፍታሕ ከዓ ክህልዎ ኣሎ፣ ኮዝ ከዓ ክህልዎ ኣሎ። ንሕና እንታይ ንገብር ኣለና? ነፍስና ንፈትሽ። ነዞም ሰባት እዚኦም ኤርትራውያን ኣብ ኤርትራ ረብሓ ከም ዘይብሎም ክስምዖም ዝገበሮም እሞ ከዓ ካልእ ናይ ኤርትራ ኣማራፂ ሃገር ክፈጥሩ ምድላዮም ንምንታይ እዩ ኢልና ክንግምግም ክንክእል ኣለና። ኣዋሲናዮም ክንከውን ንኽእል ኢና። ኣናኢስናዮም ክንከውን፣ ብዙሕ ፀገማት ፈጢርናሎም ክንከውን ንኽእል ኢና። እንተዘይኮኑሲ ኤርትራ ተወሊድካ ዓቢኻሲ ንምንታይ ሃገርካ ዘጥላካ ገለ ኢልካስ ክትግምግም ክትክእል ኣለካ። እዚ እውን ክሕሰበሉ ዘለዎ እዩ ማለት እዩ። ድሓር እታ ሳልሰይቲ ዝበልክዋ እቲ ፓርቲዛን ዝበልናዮ እዩ። እቲ ፓርቲዛን ከዓ እንታይ ንሱ ገሊኡ ሂስቶሪክ እዩ፣ ታሪኻዊ እዩ። ገሊኡ ከዓ ካረንት እዩ፣ ሕጂ ናይዚ እዋን እዚ እዩ። ስለዚ ነዚ እውን ክረአ ኣለዎ። እዚ ካብ በልና ድሕሪ ዝመፅእ እንታይ እዩ? እቲ ከመይ ጌርካ ኦቨርካም ትገብሮ? ኣብዚ ሓውና ናስር ክርእዮ እዩ ብዓብዩ። ግን ኣነ ሓደ ካብቲ ዝርእዮ ምናልባት ሰለስተ ነጥብታት ሕልፍ ሕልፍ ኢላ ክጠቕሰን እየ። ሓደ ንፁር ዝኾነ መትከላት፣ ሃገራዊ መትከላት ክህሉ ኣለዎ። ገሊኡ ቅቡል ዝኸውን ነገራት ኣሎ፣ ገሊኡ ከዓ ሬድ ላይን ክግበረሉ ኣለዎ። ንኣብነት ከምኡ ጌርካስ እቲ መትከላት ከተነፅሮ ክትክእል ኣለካ። ልኡላውነት ኤርትራ ይኹን፣ ንኣብነት ታሪክ ናይ ህዝቢ ኤርትራ፣ ሓድነት ናይ ህዝቢ ኤርትራ፣ እዚታት ኩሉ ከም ፕሪንስፕልስ፣ እዚ ኣብኡ ኣብ ዋጋ ዕዳጋ ዝኣቱ ነገር ኣይኮነን ኢልካ ዝኣምን ከምኡ ዓይነት ፕሪንስፕልስ ክህልወካ ፅቡቅ እዩ። ንፁር ፕሪንስፕልስ ክህልወካ ኣለዎ። ካልኣይ ናይ ትካላዊ ኣሰራርሓ ባህሊ ከዓ ከነጥሪ ክንክእል ኣለና። ሓደ ካብቲ ፀገማትና እንታይ እዩ? ኩሉ ግዜ ፐርሰናላይዝ ንገብር እቲ ፀገማትና። ኣብ ሓደ ጉጅለ፣ ኣብ ሓደ ውድብ፣ ኣብ ሓደ ሰልፊ ፋሕፋሕ ይብሉ። እንታይ ዳ ኮይኖም ገለ ብፖለቲካ ተፈላለዮም ዶ? ኖ። ብምንታይ ዳ ተፈላለዮም? ብፖሊሲ ተፈላለዮም? ኖ። ብምንታይ ዳ ተፈላለዮም? እከለን እከለን ተባኢሶም። ስለዚ እከለን እከለን ጉጅለ ኮይኖም። ስለዚ ነናቶም the same፣ ሓንሳብ the same ኣሽማት ይሕዙ። ሓንቲ ኣስማት ኣይቅይርዎን እዮም። EPDP 1፣ EPDP 2 ገለበለ ምሽ ኣለካ፣ ከምኡ ማለት ኣሕዋተይ ስለ ዝኾኑ ብቐረባ ስለ ዝፈልጦ ማለት ክሳብ ክንዱ ዝበፅሕ ኣሎ። ፕሮግራሞም ሓደ ኮይኑ ተሪፉ ጥራሕ ዘይኮነስ ሓታ ሽሞም ከማን ኣይቅይርዎን እዮም። ሓደ ንሕና ኢና፣ ኢንፋክት ክሌም ይገብሩ እዮም፣ ኦሪጂን ንሕና ኢና። ስለዚ እዚ እንታይ እዩ ዘርእየካ? ናይ ኣፈታትሓ፣ ትካላዊ ኣፈታትሓ ናይ ፀገማት ወይ ከዓ ናይ ፍልልያት ስለ ዘየለ እቲ ትካላዊ ኣሰራርሓ ባህሊ ከነጥሪ ክንክእል ኣለና ባህላየ። ሳልሳይ እቲ ፕራዮሪታይዜሽን ቅድመ እንታይ ሽሙ እዚ፣ ቅደም ተከተል ብትግርኛ እንታይ እያ? ቀዳምነታት ክንሰርዕ ክንክእል ኣለና። ንኣብነት ሕጂ ገሊኡ ይፈላለ። እንታይ ኮይንካ ተፈላለኻ? ብመሰል ከምዚ ተኣምኑን ኢኹም ወይ ከዓ ብከምዚ ተኣምኑን ኢኹም። ገሊኡ ኣሎ መሰላት ኣብ ቅዋማዊ መድረክ ምስ በፃሕካ ከተረጋግፆ ትኽእል ማለት እዩ። ገሊኡ ኣሎ ናይ ፖለቲካል ፕሮግራም እንድሕር ኮይኑ እውን ኣብ ናይ ሰልፊ ሕግታት ገለ ምስ ገበርካ ኣብኡ መድረክ ምስ በፃሕካ ሽዑ ትዛረበሉ ክኸውን ኣሎ። ሕጂ ዘባእሰና ወይ ዘተዓረቐና ክኸውን የብሉን። ገሊኡ ኣሎ ኣካደሚያዊ ሕቶ እዩ። ንኣብነት ጀብሃ ሻዕብያ ገለ ክበሃል ከሎ ክንበኣስ የብልናን። ሂስትሪ እዩ እዚ። ናትና ሂስትሪ እዩ። ፅቡቕን ሕማቑን ናትና እዩ። ግን ኣብ 91 ዛዚሙ እዩ። ሓርነት ናይ ኤርትራ ወይ ከዓ ኤርትራ ሓራ ምስ ኮነት፣ ልኡላዊት ሃገር ምስ ኮነት፣ ኸላስ እቲ ጀብሃ ሻዕብያ ዝነበረ ተወዲኡ። ብዘይገድስ ሕጂ ንቕፅሎ ኣለና እንድሕር ይብሉና ኮይኖም እዚ ካልእ ጉዳይ እዩ። ግን ኣትሊስት ኣብ መንጎ እዚ ውድባት እዚ ዝተገብረ ምፍሓፋት እዚ ንኣካደሚሽንስ ክግደፍ ኣለዎ። ነቶም ተመራመርቲ ናይ ታሪክ፣ ታሪክ ሰውራ እንታይ ነይሩ፣ ከመይ ነይሩ፣ መን ተጋግዩ፣ ኣበይ ተጋግዩ፣ ከመይ ተጋግዩ፣ እዚታት ከም ሂስትሪ ነቲ ንብሎ ዘለና ናይ ምውርራስ ከምኡ ክቕፅል ኣለዎ ማለት እዩ። እታ ሳልሰይትን ወይ ከዓ ራብዐይቲ ናይ መወዳእታን ከዓ ንሳ እንታይ እያ? ናይ ተፃዋርነትን ናይ ዲሞክራሲ ባህልን ከዓ ክሰፍን ክንፅዕር ኣለና ኩላና። ምክንያቱ ድሌት ናይ ዲሞክራሲ ንገዛእ ርእሱ ወይ ከዓ ጭርሖ ናይ ዲሞክራሲ እኹል ኣይኮነን። ከም ባህሊ ክሰፍን ክኽእል ኣለዎ። ኣኽብሮት ናይ ሕጊ ክበሃል ከሎ ከም ባህሊ ከነስፍኖ ክንክእል ኣለና። ስለዚ እዚ እውን ኣገዳሲ እዩ ነዚ ማለት እዩ። እዚኣ ወደሓንኩም ስለ ዝጸኒ ኢልኩም ዝሰማዕኩምኒ የቐንየለይ። So ናትና ኣርእስቲ ልፍንቲ ንጥብቅና ሃገራዊ ልኡላውነት እያ ትብል እታ ናተይ ኣርእስቲ። ክሳብ ሕጂ ከም ዝረኣኩመን እቲ ዝዓበየ ቲም ናይ ክስታይ safeguarding Eritrea's security and sovereignty እያ ትብል። ነዛ ናትና መሊእካ ማለት እዩ ኣርባዕተ ቶፒክስ ተዘሪበን ኣለዋ። እታ ቀዳመይቲ factors of national security of the state of Eritrea፣ እታ ካልኣይቲ a path to durable peace between Eritrea and Ethiopia, catalyzing homegrown transition to constitutional governance፣ እታ ናይ መወዳእታ ከዓ coalescence in defense of national security። Coalescence ክገርመኩም ክሳብ እዛ ናይ መወዳእታ ኮንሰርት እንዳተፃሕፈላ እዚኣ ፌቨሪት ናይ ኣምባሳደር ዓንድብርሃን እያ። ክሳብ ሎሚ ከም ብዛዕባ ፕሮናውንስ ምግባራ እየ ዝግደስ ነይረ እምበር እቲ ኦሪጂን ናታ ካብታ ኮሊሽን ትብል ማለት ኮሊሽን እቲ ናውን ፎርም ናታ ምዃና እቲ ቨርብ ምዃና ሆነስትሊ ኣስተባሂለ እውን ኣይፈልጥን ነይረ። ሕጂ ብዛ ናይ ሕጂ ምባለይ ግን ተረዲኤ ማለት እዩ። ኣብታ ናትና ኮሊሰንስ ዝብለላ in defense of national security ዝብለላ እታ ቀዳመይቲ ናይ ኡስታዝ ኣቡ ሃሽም ሰሚዕኩም ኣለኹም፣ overcoming divisions among the diaspora እያ ትብል። ናተይ ከዓ ጥብቅና ን advocacy of national sovereignty እያ ትብል። So ኣነ ከዓ ብወገነይ ነዚአን ሒዘ መፂአ ኣለኹ። መጀመርያ እንታይ እዩ ሶቨረንቲ ክንብል ከለናስ እንታይ ኢና ንብል ዘለና? ካብኡ ኮሊሽን ክንብል ከለና ከ እንታይ ኢና ንብል ዘለና? Why do we even need coalition? ኣብ መወዳእታ ከዓ ኣብ መንጎ እቲ ኮሊሽንን እቲ ኮሊሽን ቢልዲንግ ዘሎ ክዛረብ እየ። እዚኣ እታ ፈርስት ፓርት ናተይ ማለት እዩ። ሕጂ ሶቨረንቲ ክንብል ከለና ልኡላውነት መብዛሕትኡ ብሰለስተ ደረጃ ኣትሊስት ክትሪኦ ትኽእል ማለት እዩ። እቲ ሓደ ሶቨረንቲ ኣት ሆም, which is national sovereignty ማለት እዩ። እቲ ካልኣይ sovereignty in relation to other countries። እታ ሳልሰይቲ ከዓ sovereignty in the international system። ሕጂ ሶቨረንቲ ናይ መን? ኦፍ ኮርስ ናይ ኤርትራ፣ ናይ ሃገርና ምሽ። ሕጂ እታ ናሽናል ሃገራዊ ልኡላውነት ትብል ዘላ ማለት እዩ። እዛ ዲቴይልስ ኣብዚኣ ኣትየን ዘለኹ ናይ መን እየን መስለኩም? ናይ ኣታቱርክ። ኣታቱርክ ንናሽናል ሶቨረንቲ ከመይ ገይሩ ገሊፅዋ? ክገርመኩም ሰርች ገይረ ጉግል ብዙሕ ብዙሕ ሰርች ገይረ ኣብ መወዳእታ ተዕግበኒ ዝረኸብኩዋ ናት እያ። ኣታቱርክ ማለት ንኦቶማን ቱርኪ ናብዚ ሕጂ ዘላቶ ምስ ኩሉ ፅቡቕን ሕማቕን ማለት እዩ፣ ናብዚ ሕጂ ዘላቶ ኣትሊስት ኣብ ምብዛሕ ግደ ተፃወተ ናሽናሊስት እዩ ነይሩ። ሕጂ ሓደ ካብቲ እሱ ንናሽናል ሶቨረንቲ ከም መጠርነፊ ገይሩ ዝወሰዶ፣ ክገርመኩም እታ ኣርእስቲ መጀመርያ ምስ ረኣኩዋ ሲ ኣብ ክሊ ሃገራዊ ልኡላውነት ንጠርነፍ ገለ ትብል ሲ ስንክፍቲ እያ ገለ ዝብል ስምዒት ነይሩኒ መጀመርያ። ከምዚ ዋይ ኣብ ትሕቲ ፍትሒ ኣብ ትሕቲ ገለ ገለ ደይንብል፣ why do we even have ናብቲ ናሽናል ሶቨረንቲ ዝብል ናብኡ ከምዚ ጸላኢ ስለ ዘለካ ክትጠራነፍ፣ ጸላኢ ምስ ጠፍአ ክትናቆት ዶ ኣይኮነን ትርጉሙ? ብኸምኡ መጀመርያ ትርዳእ ነይራ ሆነስትሊ። ብድሕሪኡ ግን ብዙሕ ምስ ዘንበብኩ ማለት እዩ፣ ብፍላይ ከዓ ናይዛ ናይ ኣታቱርክ ምስ ረኣኩ ማለት እዩ። ሕጂ እንታይ እዩ ዝብል እሱ? ናሽናል ሴኩሪቲ ሲ ንኩሎም እቶም ሴክቴሪያን ፋክተርስ ቁሩብ ባይ ዘ ወይ ሞዲፋይ ገይረ እየ ነቲ ናህና ንክጥዕመና ምባል እዩ። ከም ዘለዎ ኣይኮንኩን ኮት ዝገብሮ ዘለኹ ንኣታቱርክ፣ ግን እቲ መንፈስ ናይቲ መልእኽቲ ግን ኣሎ ኣብኡ። ሕጂ እንታይ እዩ ዝብል እሱ? Never accepts partnership in terms of any form of sectarianism እዩ ዝብል። ሕጂ እንተ ደኣ ኣብ ክሊ ሃገራዊ ልኡላውነት ትጥርነፍ ኣለኻ ኮይንካ ንኩሎም ትሕቲ ሃገራውነት ዝበሃል ነገር ኣይትንበርከኽን ኢኻ። ካልእ እቲ ሰስቴናብል ዝኾነ ፍሪደም፣ ኢኳሊቲ ኤንድ ጃስቲስ ነቲ ሃገራዊ ልኡላውነት ብኸመይ ጌርካ ፍሬም ትገብሮ ኣብኡ ኣሎ ኢምበድ ዝኾነ እዩ ዝብሎ። ሕጂ which means እቲ ቤዝስ መሰረት ናይቲ ንስኻ ትደልዮ ናይ መወዳእታ ዕላማኻ ሲ ኣብቲ ናሽናል ሶቨረንቲ፣ ነቲ ናሽናል ሶቨረንቲ ናትካ ብኸመይ ኢኻ ኢንካፕሱሌት ትገብሮ ኣብኡ ተደኲኑ ኣሎ እዩ ዝብል። ስለዚ ነዛ ናሽናል ሶቨረንቲ እንተ ደኣ ተኸላኺልካያ ንኻልእ ብምሉእ እቲ ካብኣ ዝመፅእ እቲ መሰረት ናታ ዝኾነ ብምሉእ ተኸላኺልካያ ኣለኻ ማለት እዩ። ሕጂ ከምዛ ኣብ ብዙሕ ኣጋጣሚ ገሊፀ ኣለኹ፣ እዚ እንግሊዛውያን እንታይ እዮም ዝብሉ፣ ነታ ዶላር፣ ነታ ቅርሺ ክትሕልዋ ተኾይንካሲ ነተን ሰናቲም ሓልወን ምሽ ይብሉ፣ እሰን እየን ባዕለን ዝዓብያ ገለ። ሕጂ እታ the whole concept ከምኡ እዩ ዝብል። እታ ካልኣይቲ እታ ልኡላውነት ናይ ኤርትራ ምስ ካልኦት፣ ንኣብነት ወላ ብዙሕ ግዜ ተገልጸ፣ ወላ እቲ ኣብቲ ኤክስተርናል ፋክተርስ ገለ ንብሎ ማለት እዩ። እቲ ኣብ ግደ ናይ ኤርትራ ሶቨረንቲ ወዘን ብዓብዩ ከዓ እቲ ኢንተርናሽናል ሲስተም። ገርመኩም ግዜ ረኸብኩን ክሪኣ፣ ግን ሃገራዊ መዝሙር ናይ ኤርትራ እንተ ደኣ ሰሚዕካያ እሞኒ ናብዚኣ ተመጺኻ ዳርጋ እዚአን ኣብኣ ይንበዳ ኣለዋ ኢለ ይሓስብ። So ብዛዕባ ሶቨረንቲ እዚኣ ድሕሪ ምባል ኮሊሽን ከ? ኮሊሽን እዚ ልፍንቲ ንብሎ ዘለና፣ it could be ናይ ብውልቂ ክኸውን ይኽእል፣ ወይ ከዓ ብጉጅለ ክኸውን ይኽእል። እቲ ሰርሖ ካብ መጀመሪኡ ማለት እዩ፣ ክትመጽእ ጥራሕ ኢልካ ዘይኮነስ ክትጸንሕ እውን። እዚኣ ናይ ፎርድ መግለጺ ብዛዕባ ተመሳሳሊ እያ፣ ናተይ ፐርፐስ ንክጥቀመላ ኢለ ዘምጻእኽዋ እያ። ምምጻእ and then ትጸንሕ፣ ምችም ምሳኡ ኣብኡ ኣለኻ፣ ኣብቲ ልፍንቲ ኣለኻ። And then ብሓንሳብ ከዓ ምዕያይ። ንምንታይ? ኣብ መንጎ ምን? ኣብ መንጎ ኮምፓቲብል ዝኾነ ዕላማ ዘለዎም ማለት እዩ። ፕሊስ እታ ንሕና ሕጂ እታ ኮምፓቲብል ብውዕል እዛ ናሽናል ሶቨረንቲ ኢና ዘለና፣ ምክንያቱ እሳ ኩሉ ኣብ ውሽጣ ዝተደኮነ እዩ ስለ ዝበልና ማለት እዩ። ዝግበር ብሓንሳብ ምምጻእ ኮይኑ ኣብ መንጎ ኮሊሽንን ኣላያንስን ዘሎ ፍልልይ ክገልጹ ከለዉ እቲ ኮሊሽን ክሳብ ከምዚ ሕጂ ክንከዶ ዝጸናሕና ቀንዲ መለለዪ እዩ ማለት እዩ። እቲ ፎርማል ዝኾነ ውዑላት ገለ መለ ኣይትፈራረምን። ኣብቲ ኣላያንስ ክኸውን ከሎ ግን ሳም ፎርማሊቲ ኣለዎ። ካብ ወጻኢ እቲ ዕላማ ዝቃደው ዕላማታት ዘለዎም ውልቀ ሰባት ይኹኑ ጉጅለታት ዝፈጥርዎ ዓይነት ምትእኽኻብ ማለት እዩ። ሕጂ እሞ ንምንታይ ኢና ንደሊ ንሕና እቲ ኮሊሽን? ሕጂ ሲምፕል እዩ፣ ባይ ዘ ወይ፣ ጀስት ንፈልጦ ነገር እዩ ጥራሕ። እቲ ዕላማ ናህና ግደ እንታይ ክኸውን ዝኽእል? ጀስት ናብ ሓደ ፔጅ ምምጻእ ጥራሕ እዩ። ንምርኣይ እቲ ስክሪን እምበረ ኩላትና ክንመጽእ ከለና ናብዚ ንምጽእ እዩ። ካብቲ ብውልቅና ኮይና ፋሕ ኢልና ንገብሮ ነቲ ናይ መወዳእታ ዕላማና ኤርትራ ስለ ዝኾነት፣ ብሓንሳብ ኮይንካ ምስ ትእከብ ብሓንሳብ ክትገብሮ ስለ ትኽእል፣ ካልእ ክሳብ ሕጂ እንተ ደኣ ኣስተባሂልኩም ኣብ መብዛሕትኡ፣ ብፍላይ ኣብዚ ሕጂ እዋን፣ ኣብ ምክልኻል ኢኻ ዘለኻ። ኪኖ ምክልኻል፣ ኪኖ እቲ ከም ንኣብነት ተጻሒፉ ኣሎ መጻኢ ኣብቲ ክስታይ፣ እቲ ናይ መወዳእታ ዕላማኻ ንዕኡታት ነዚ ናይ ሕጂ ዘሎ ቻለንጅ እናገበርካ ግን ነቲ ናይ መወዳእታ ዕላማኻ፣ ካልእ ሽፍት፣ ነቲ ሪናይ ናብ ዝሓለፈ ብዙሕ ኣሎ፣ ባይ ዘ ወይ፣ እዚ ኮሊሽን እዚ ክገብሮ ዝጸንሐ፣ ወላ ከም ዝበልክዎ ፎርማል ገለ ኣይኹን እምበር፣ ክገብሮ ዝጸንሐ ኣሎ። ናቱ ግደ ኣብዚ ዝሓለፈ፣ ብፍላይ እዚ ናይ 2 ዓመት እንተ ርኢኹሞ፣ ምናልባት ጃህራ ኣይኮነን፣ ግን ካብቲ እቲ ኲናት ከም መራሒ ማለት እዩ፣ ከም መንግስቲ ዘሎ ኣብ ኤርትራ ማለት እዩ፣ ናይቲ መንግስቲ እዩ። ኣብ ውሽጢ ይኹን ኣብ ግንባር ይኹን ዋላ ኣብ ሚድያ ኣብ ደገ መፂኡ ከካይዶ ዝግብኦ እቲ መንግስቲ እዩ። ግን እዚ ናህና ኮሊሽን ዋላ እኳ ንቃወሞ፣ ግን ካብቲ ናቱ ብዘይውሕድ መንገዲ ነዚ ናይ ዲጂታል ወያነ ዝነበረ ካምፔይን ካውንተር ናራቲቭ ኣምፂና ኢና ክንሰርሕ ፀኒሕና። ዋላ እኳ ሰንትራል ዝኾነ ክስታይ ኣይገበርና፣ ግን ናይ ብሓቂ ሲንግል ሶርስ ኦፍ ትሩዝ ናይዚ ኣብ ደገ ክግበር ዝፀንሐ ብሃገራውያን ኣብ ዝተፈላለየ ሚድያ ኮይኑ ዳርጋ ኣብዚ ተበልኩ ምግናን ኣይኮነን። So ካልእ ከምዚ ዓይነት ኮሊሽን ምስራሕ ማለት እዩ። ሕልፍ ሕልፍ ክብለ እየ። ናትካ ኣብ መንጎ ነንሕድካ ኢማጅን እቲ ኣንቶይ ዶክተር ሰላም ንገልጾ ነይሩ። ካብ ዘይምርኻብ፣ ካብ ዘይምፍላጥ ነንሕድካ ክትዋቃዕ ተጥፍኦ ኤነርጂ ናብቲ ናይ ብሓቂ ናይ መወዳእታ ኩላትካ ትደልዮ ናብኡ ቻነል ንክትገብሮ ይሕግዘካ። ናራቲቭስ ቢልድ ኣብ ምግባር ከምዚ ዓይነት ኮሊሽን ኦፍ ኮርስ ይሕግዝ። መሪሕነት ክተጥሪ ይሕግዝ። ያኒ ኮታ ብምሉእ እዚ ኣብ ዘሎ ግዜኹም ከይወስደልኩም ምእንቲ ናብኡ ክሓልፍ። So ሕጂ ሓራይ፣ ኮሊሽን እዚ እዩ። ንምንታይ ንደልኻ ኢልና ኣለና። ኮሊሽን ቢልዲንግ ሕጂ ኣብ መንጎ ክልቲአን ዘለዋ ክሊር ክገብረን። እቲ ኮሊሽን ክትሰርሖ ምድላይ ሓደ ነገር እዩ። እቲ ኮሊሽን ልፍንቲ ምስራሕ ዝብል ከም ፕሮሰስ ተሪኢኻዮ፣ ንኣብነት፣ ከም ፕሮሰስ እንተ ደኣ ርኢናዮ፣ ኣብ መንጎ ሓደ ዝገብሮም፣ ሓደ ዝገብር ዘለዎም ጉጅለታት ይኹኑ ውልቀ ሰባት ንምስርሑ እትኸዶ ፕሮሰስ እዩ። እቲ ፕሮሰስ እዩ እቲ ኮሊሽን ቢልዲንግ ንብሎ ዘለና። እቲ ነዚ ንኽትሰርሕ ዘድልየካ ብቕዓት ናይ መሪሕነት እዩ። ሕጂ I want everybody ኣብዚ ዘሎ፣ ከምዚ ዓንተይ ዝበልክዎ፣ እዚ ኣብ ደገ ዝግበር ንኤርትራ ኣብ ማእከል ዘቐመጠ፣ ብደንበ ሃገራውያን ኢልና ንዛረቦ፣ እቲ single source of truth ናቱ ካብዚ እዩ ዝብገስ። ሕጂ ከምኡ ጌርና ክንሓስብ ክንክእል ኣለና። So ኮሊሽን ቢልዲንግ ንሰርሕ ኣለና ክንብል ከለና፣ ኮሊሽን ንሰርሕ ኣለና ክንብል ከለና፣ እቲ ፕሮሰስ ናይቲ ምስራሕ ኣብዚ እዩ ዘሎ። እቲ ንዕኡ ንኽትሰርሖ ዘድልየካ ሊደርሺፕ ይኹን ስኪል ኣብዚ እዩ ዘሎ። ነዚ ንኽትገብሮም ከም መራሕቲ ማለት እዩ፣ ክንገብሮም ዝግባኣና rational and emotional choices ኣለዉ። ከም ሰብ ዓንተወይ ኣብዚ ናይ ክስታይ ይገልጽ ነይሩ ኡስታዝ ዓብዱራሕማን፣ ናይ እንታይ እቲ ፋክተርስ ናይ ፖላሪዜሽን። ሕጂ እቶም ዊክነሰስ እዞም ንሕና ከም ኣካል ናይቲ ዳያስፖራ ኣባና ብውልቂ ከም ዘለዎ ኣሚንና ንስምዒታትና ጸቒጥና፣ ምእንቲ እቲ ዓብዪ ነገር ክንብል ክንገብሮ ዝግባኣና ሕድገታት ኣሎ። ሕጂ እዚ ኮሊሽን ቢልዲንግ ንብሎ ዘለና፣ it's a process ኢልና ኣለና። እቲ ነዚ ንኽትሰርሖ ዘድልየካ ናይ መሪሕነት ስኪል እዩ ኢልና ኣለና። እዚ ስኪል እዚ ኸዓ ሓደ ካብቲ ዘድልዮ ንዕኡ ኸዓ ራሽናል ኤንድ ኢሞሽናል ዝኾኑ ቾይስስ ክትወስድ ምዃንካ ፈሊጥካ ብጥቕልል ዝበለ ማለት እዩ ፕላትፎርም ምስራሕ ማለት እዩ። ሕጂ እዚ ፕላትፎርም እዚ ነፍሲ ወከፍ ኣብዚ ኣባና ዘሎ ይኹን ብሕጂ ዘየሎ ብሕጂ ዝጽንበረና፣ ዳይቨርሲቲ ኣብ ግምት ዘእተወ። ሕጂ ዳይቨርሲቲ ባይ ዘ ወይ መብዛሕትኡ ግዜ ኣስላም፣ ክርስትያን፣ ከም መታሕት፣ ከበሳ፣ እዚ ኤትኒክ ግሩፕ ገለ ገለ ኢና ንብል። ግን ቢዮንድ ዳይቨርሲቲ ንኣብነት ሓደ ካብቲ ምናልባት መጽእ ክኸውን ይኽእል ድሕራይ ዳይቨርሲቲ ንኣብነት ኣብዚ ዳይቨርሲቲ ኣሎ። ሜቢ እተን ንፈልጠን መብዛሕትኡ ግዜ እተን ክስታይ ካብኡ ንላዕሊ ዳይቨርሲቲ ኣብዚ ኣለና። ንኣብነት ኢማጅን፣ ናጽነት ደምፀኤ ግሩፕ ናይ ጀነሬሽን ኣሎ እዚ። ናጽነት ብኸመይ ከም ዝመጸት ብጀካ ብዛንታ። So ዳይቨርሲቲ in a sense ብኪኖ እቲ ናቹራል ዝኾነ ክስታይ ሕሰብዎ። ኣብዚ ሰለስቲኡ ወለዶ ገድሊ ደምፀኤ፣ ገድሊ እንታይ ምዃኑ ብዛንታ ጥራሕ ዝፈለጠ፣ ነዚ ክልቲኡ ወለዶ እዚ ኸዓ ብውሕዱ ከምዚ ናተይ ወለዶ ማለት እዩ ምስክር ኮይኑ ነዞም ክልቲኦም ወለዶ ከራኽብ ዝኽእል ድልድል ከኣ ኣሎ። ሳልሳይ ወለዶ ብውሕዱ ሰለስተ ወለዶ ኣሎ ኣብዚ። ሕጂ that's probably the most diversity celebrate ክንገብሮ ዝግባኣና ኣብዚ ይብል። So እዚ ፕላትፎርም ንብሎ ዘለና ነዚ ዳይቨርሲቲ እዚ ደምፅእ፣ ኤኩዊቲ፣ ሰለስተ ዓይነት ፕሮሰስ ናይ ዳይቨርሲቲ and then equity። ኣነስ ኣብዚስ በቃ ተተዛረብኩ ከምዚኣ ኢሉ ዝፈርሕ ሰብ ኣሎ ኢልኩም ትሓስቡ እዚኣ? ገርመኩም ዳይቨርሲቲ ጋ ክልተ ዓይነት ምጥርናፍ ተራ ወሲደ እዚኣ ኣላ ናብ ካልእ ዳይቨርሲቲ እየ ዝሓስብ ገርመኩም። And then እታ ኢንክሉዥን ትብል እያ ማለት እዩ። ከም ሰብ ኣነስ ከበርክት እኽእል እየ። ኣነስ ንኣብነት ንሓፍትና ሰማዕቲ ወይ ዶክተር ሰላሕ እንታይ ገይሩ መሊስላ? እስኽስ ባዕልኽስ you could be one ምስ በላ፣ ወላ ክትዛረብ ከላ፣ ደሓይ ክትምልስ ከላ ከማን፣ ወል፣ ኩላ ኣንተ ወላ ደየሎ ተኾይኑ፣ ኣነ ኣለኹ ከማን ኢላ ነው። That's empowerment. That's empowerment. So coalition building ማለት ብኸምዚ ኣቕሪበን ኣለኹ። ብድሕሪኡ፣ then where are we? ሕጂ ኤሪ ፕላትፎርም as a platform እዚኣ ካብ የምፅያ፣ ካብ ስራሕ የምፅያ። ሶፍትዌር ምሽ ገዚእኻ ኢኻ ትጥቀመሉ፣ መብዛሕትኡ ግዜ ዳውንሎድ ትገብሮ ገለ መለ። ሌተስት ግን ናበይ ማዕቢሉ? ሶፍትዌር ኣዝ ሰርቪስ ዝበሃል ኣሎ። ሶፍትዌር ኣዝ ሰርቪስ። ሕጂ ኤሪ ፕላትፎርም፣ ኣንታይ ምሽ ገሊፀና ኣለኻ ዳዕሊ በሃል። ሕጂ ኣጋጣሚ እታ ሽማ ፕላትፎርም ስለ ዝኾነት፣ እሱ ኢላ ኣጋጣሚ እውን ኣይኮነትን። ፕላትፎርም ክኸውን እየ ኢሉ ስለ ዘምፃላ ኣይዲያ ግን ኣዘ ፕላትፎርም ከዓ ዝበሃል ኣሎ። ሕጂ ኢንፍራስትራክቸር ኣዘ ፕላትፎርም ዝብልዎ ኣሎ። ሕጂ ኤሪ ፕላትፎርም ኣዘ ፕላትፎርም እሞ ንርኣዮ ኣበይ ኣለና እንትብል ማለት እዩ። ሕጂ ንብሎ ዘለና ኮሊሽን ክስራሕ ኣለዎ ንብሎ ዘለና ኣብዚ እንድዩ። ሓንቲ ወይ ፅቡቅ ገይሩ ገሊፅዋ እዩ ኣምባሳደር። እዚ ፕላትፎርም ሕጂ እንታይ እዩ ፕሮሞት ዝገብር? ኣብ መንጎ ኤርትራውያን ክፉት ዝኾነ ዘተ ብጣዕሚ ድምስጣን ዘለዎ ክገርመኩም። ኤሪ ፕላትፎርም ከም ትብሎ ዘለኻ ውድብ ኣይኮነ፣ ገለ ኣይኮነ፣ ገለ ኣይኮነ፣ ገለ ኣይኮነ። እንታይ ደኣ ኤርትራውያን ብዛዕባ ሕሉፎም ሓባራዊ ርድኢት ንኽህልዎም ዘተ ንኽገብሩ ባይታ ፈጥር። ኢማጂን፣ ዝኹሉ ንዛረቦ ብዛዕባ ሕሉፍ ናይ 40፣ ናይ 50፣ ናይ 60፣ ናይ 70 ገለ መለስ። ኢማጂን፣ ናብ ሓባራዊ መረዳእታ ንኽንመፅእ ግድን ኣይኮነን ኮንግረንሲ ክህልወና ምሽ ኣለካ ነብሲ ወከፍ ክስታይ። ግን at least, okay, let's just put it this way ኢልካ ናብ ከምኡ ዓይነት መደምደምታ ንኽትመፅእ ዝሕግዘካ። እዚ ሕጂ ጋጢምና ዘሎ 1ን20 ተቓሊስና ናፅነት ኣምፂና፣ ግን ድሕሪ ናፅነት ከዓ ንውልቀ ሰባት፣ ብውልቀ ሰባት ኣብዚ ወዲቕና ዘለና ንምንታይ ኢልና ብሓንሳብ ንኽንዝቲ ነዚ ናይ ሕጂ ቻለንጅ ኣሰስ ክንገብር ብውሕዱ ኣነ በታ ዝርድኣ ማለት እዩ። And then ብዛዕባ መጻኢና ኩላትና ንሰማማዓሉ ሓደ ሼር ዝኾነ ክስታይ ንኽህልወና ዝተፈጥረ ፕላትፎርም ምዃኑ እንተ ደኣ ኣቢልና፣ እቲ ካልእ ምናልባት ምስዚ ኣርእስቲ የራኽብ ንኸውን ይሓልፈ ኢለ ዝሓስበን ማለት እዩ። በዚኣ ፋንወኩም። Thank you. ኣቲ ጸልማት፣ ኣቲ ከውታ፣